ካልኣይ ቆሮንቶስ ምዕራፍ 13 ናባኻትኩም ትመጽእ እዙይ ሳልሳይ ጊዜ እዩ ነገር ዝቐውም ብኽልተ ወይ ብሰለስተ ምስክር እዩ ካልኣይ ምሳኻትኩም ኣብ ዝነበርኩሉ ጊዜ ኣጠንቂቐዮም ከም ዝነበርኩ ሕዝውን ኣብ ርሑቕ ኮይነ ነቶም ሓጢኣት ዝገብሩን ነቶም ካልኦትን ኣጠንቅቖም ኣለኹም ኣብ ምምፀይ ንሓደ እኳ ኣይርህርሃሉን እየ እዚ እውን ክርስቶስ ኣባይ ሓዲሩ ከም ዝዛረብ መረጋገጺ ስለ እትደልዩ እዩ ክርስቶስ ኣብ መንጎኹም ብሓይሊ እምበር ብድኻም ኣይግለጽን እዩ ብርግጽ ክርስቶስ ብድኹም ሥጋ ኣይተሰቒሎም ብሓይሊ እግዚኣብሔር ግና ሕያው ኮይኑ ይነብር ኣሎ ንሕና እውን ተኻፈልቲ ድኻም ኢና ኣብ ማእኸልኩም ክንሰርሕ እንተለና ግና ብሓይሊ እግዚኣብሔር ሕያዋን ኮይንና ክንነብር ኢና ኣብ እምነት ምህላውኩምን ዘይምህላውኩምን ምእንቲ ክትግንዘቡ ንርእስኹም መርምሩ ከምኡ እውን ፈትኑ ጨሪስኩም ኣብ ፈተና ወዲቅኩም እንተዘይኮንኩምስ ክርስቶስ ኣባኻትኩም ከም ዘሎ ኣይትፈልጡን ዲኹም ንሕና ግና ብቑዓት ከም ዝኾንና ከም ትፈልጡ ተስፋ ገበር ከቶ ክፉእ ከይትገብሩ ንእግዚኣብሔር ንልሙን ኣለና ንሕና ኣብ ፈተና ከም ዝወደቕና እንተተቖጸርና እኳ ንስኻትኩም ሰናይ ምእንቲ ክትገብሩ እምበር ንሕና ኣብ ፈተና ከም ዝሰዓርና ምእንቲ ክነርኢ ኣይኮነን ንጽልዮ ዘለና ንሕና ንሓቂ ዝድግፍ እምበር ንሓቂ ዝጸረር ሓደ እኳ ክንገብር ኣይንኽእልን ኢና እሞ ከምኡ እውን ንሕና ደኺምና ንስኻትኩም እንተጠንኪርኩም ኢና እንሕጐስ ጸሎትና እውን ንስኻትኩም ፍጹማን ምእንቲ ክትኮኑ እዩ ምእንተዙይ በቲ ጐይታ ከፍርሰሉ ዘይኮነስ ካሃንጸሉ ዝሃበኒ ስልጣን ምስ መጻኹም ምእንቲ ኸየበርትዓልኩም ገና ርሑቕ እንተለኹ እጽሕፈልኩም ኣለኹ ብዝተረፈ ኣሕዋተይ ደሓን ኩኑ ፍጹማን ኩኑ ምኽረይ ስምዑ ሓደ ልቢ ኩኑ ብሰላም ንበሩ ኣምላኽ ፍቕርን ሰላምን ከዓ ምሳኻትኩም ክኸውን እዩ ንስንሳትኩም ብቕዱስ ሰላምታ ሰላም ተባሃሃሉ ኩላቶም ኣመንቲ ሰላም ይብልኹም ኣለዉ ጸጋ ጐይታና ኢየሱስ ክርስቶስን ፍቕሪ እግዚአብሔር አብን ሕብረት መንፈስ ቅዱስን ምስ ኩልኻትኩም ይኹን